ርሑቕን ቀረባን ኮንኩም ንመንፈሳዊ ኣገልግሎት ፈነወ ሓንቲ ሓቂ ንምክትታል እቲ ምስ ከደ ዘይምለስ ወርቅን ኣልማዝን ኣሎ ዝበሃል ካልእ ዝኸበረ መዓድን እውን እንተሎ፣ ንዋግኡ ዘይትመን ዝኸበረ ግዜኹም ትህቡን ዘለኹም ንዝሃብኩም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጐይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ከመይ ቀኒኹምለይ ኣለኹም? ከመይከ ትኾኑለይ ኣለኹም? ኣነ ብምሕረት ኣምላኽን ብጸሎት እቶም ስሙ ዝፈርሁ ሰባትን ሰላምን ሰናይን ጥዑምን ኣለኹልኩም። ከምዚ ኣነ ዘለኽዎን ካብዚ ኣነ ዘለኽዎ ንላዕልን ክትህልዉለይ ድማ ናይ ኩሉ እዋን ትምኒተይን ጸሎተይን ናብቲ ልዑልን እዩ። ከም ወትሩ ሎሚ እውን ስለቲ ካባኻትኩም ዝመጻኒ ዘሎ ርእይቶታት ከየመስገንኩኹም ክሓልፍ ኣይደልን እሞ፣ ጐይታ የሱስ ኣዕዚዙ ይባርኽኩም። ነቶም እትምዕዱንን እትመኽሩንን፣ ገሌኹም ብሓቂ ቃላት ኣብ ምምራጽ ከይተረፈ ንዓይ ክበሃል ዝግብኦ ኢልኩም ትሓስብዎ፣ ኣብ ከምኡ ከይተረፈ ኣትኲርኩም ትጽሕፍዎ ንርኢ እሞ፣ ጐይታ ብርኽ ኣብልኩም ብኹሉ መዳይ ክብል ፈቱ። ሕራይ ሎሚ እውን መቐጸልታ ናይቲ ዝሓለፈ ሒዘ ብጸጋ ኣምላኽ ቀሪበ ኣለኹ። ሕጂ እቲ መለክዒ እንታይ እዩ ዝብል ኢና ርኢና ነርና። እቲ መለክዒ እንታይ እዩ? ስለምንታይ እዩ በቲ ዘመንቲ ፈሪሳውያን ሞዴል ኮይኖም፣ ካብ ጽድቂ ጸሓፍትን ፈሪሳውያንን ጽድቅኹም ኣዝዩ እንተዘይበዝሐ ክብሎም ንሃዋርያትሲ እንታይ እዩ ነይሩ እቲ መለክዒ ዝብል ርኢና ነርና። ድሕሪ እዚኸ ጉዕዞ ሃዋርያት እንታይ ኮነ? ከመይ ኮነ? ዝብል ድማ ሎሚ ሓደ ክፋል ናቱ ክንርኢ ኢና ማለት እዩ። ውጽኢት ናይቲ ቃሉ ምስ ህይወቱ ዘሕበረ ሰብ ዝብል ድማ ከም ንኡስ ኣርእስቲ ክህቦ። ተባረኹለይ። ድሕሪ እዚ ሓጻር መሰጋገሪ ሙዚቃ ናብ ምሉእ ትሕዝቶ ናይቲ መልእኽቲ ከብለኩም እየ። ኣይተርሕቑ። ጐይታ የሱስ ኣዕዚዙ ይባርኽኩም ስለ ትዕግስትኹም ብሩኻተይ። ቃሉ ምስ ህይወቱ ዘሕበረ ሰብን ውጽኢቱን ዝብል ከም ኣርእስቲ ክኾነኒ ክወስድ። መጀመርያ ሃዋርያት ነቲ ካብ ኣፍ ጐይታና የሱስ ዝሰምዕዎ ዝነበሩ ቃላት ብሓቂ ብንጽህናን ብቕንዕናን እዮም ዝሰምዕዎ ነይሮም። ብቕንዕና ሰምዕዎ እሞ እቲ ቃል ምስ ህይወቶም ክሓብር ከሎ ኸኣ የንጽሆም ነይሩ። እንታይ ኢልዎም? ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ፣ ናብ መንግስቲ ኣምላኽ ከቶ ኣይትኣትዉን ኢኹም ኢልዎም። ኣዝዩ እንተዘይበዝሐ፣ እንተዘይበዝሐ ጥራይ ኣይኮነን፣ ኣዝዩ እትብል ሓይሊ ቃል ኣላ ኣብኡ። እዚ ቃል እዚ ምስ ህይወቶም ዝሓበሩ ሃዋርያትከ ከመይ ኮይኖም ደሓር? እዚ ጐይታና የሱስ ዝመሃሮም ቃል ክንርኢ ከለና፣ ብኻልእ ሸነኽ ሕቶ ክፈጥረሎም ዘይክእል ኣይነበረን። ግናኸ ብቕንዕና ይሰምዕዎ ስለ ዝነበሩ፣ ሕቶ ኣይፈጠረሎምን። ኣስተብህሉ፣ እቲ ጎይታና የሱስ ዝብሎም ዝነበረ ሕቶ ፈጢሩ ኣይኮንኩን ዝብል ዘለኹ። ደቂ ሰባት ግና ጸበብቲ ስለ ዝኾንና ኣብቲ ኣተሓሳስባና ከምዚ ክብል ጸኒሑስ ኣብዚ ኸኣ ከምዚ ዝብል ኣሎ፣ ከምዚ ክብል ጸኒሑስ ኣብዚ ኸኣ ከምዚ ዝብል ኣሎ ክንብል ንኽእል ኢና፣ ንብል ኢና እውን። ግን እንተ ደኣ እቲ ዝሰምዕ ብቕንዕና እሰምዕ ኣሎ ኮይኑ ግና ነገራት ሎሚ እንተዘይተረድኦ ጽባሕ እውን ክርድኦ ይኽእል እዩ። እሞ ናብ ጽባሕ ተብጽሖ ቅንዕና፣ ናብታ ዘስተውዕለላ ተብጽሖ ቅንዕና ሒዙ ስለ ዘሎ ክበጽሕ እዩ፣ ከስተውዕል እዩ ድማ። ንኣብነት እንታይ ክብል ደልየ? ኣብዚ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ኢልዎም ኣሎ። ኣብ ካልእ ስፍራ ኸኣ ሃዋርያት እናሰምዑ ንፈሪሳውያን ኣቱም ግቡዛት፣ ኣቱም ዕውራት፣ መራሕቲ ዕውራት፣ ኣቱም ኣትማን፣ ውሉዳት ኣትማን እናበለ ክዛረቦም ከኣ ንነብብ ኢና። ካብዚኦም ድዩ እቲ ጽድቅኹም ኣዝዩ ተዘይበዝሐ ዝብለና ዘሎ? እንታይ እዩ ዝብለና ዘሎ ክብሉ ይኽእሉ እዮም። ግን ኣይበሉን ኣብቲ ሰዓቱ። ስለምንታይ? ቅንዕና ስለ ዝነበሮም። እታ ቅንዕና ናበይ ኣምጺኣቶም? እቲ የሱስ ዝብሎ ዘሎ ንሓድሕዱ ዘይጋጮን ሕቶ ዘይፈጥርን ምዃኑ ናብ ምርዳእ ኣምጺኣቶም ኣብ ሰዓቱ። እሞ ናብ ምርዳእ ምስ መጹኸ? ሕጂ እቲ መለክዒ ስለምንታይ ከምኡ ይብል ከም ዘሎ፣ ስለምንታይ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ከም ዝበለ ርኢናዮ ኣለና። ስለምንታይ? እሶም እውን እዚ ረኺቦሞ። ደሓር ከመይ ኮነ ኣብቲ ጉዕዞኦም ሕጂ? ጎይታና የሱስ ንኸንቱ ዶ ገለስ ኣብ ጽቡቕ ምድሪ ወደቐ እሞ 30፣ 60፣ 100 ፈረየ ዝበለ መስለኩም ኣሎ ብሩኻተይ? እቲ ኣብ ጽቡቕ ምድሪ ዝወደቐ ክትርጉሞ ከሎ፣ እቲ ኣብ ጽቡቕ ምድሪ ዝወደቐ ኸኣ እዚኣቶም እዮም፣ ነቲ ቃል ዝሰምዕዎ እሞ ምስ በለ፣ ኣብ ቅኑዕን ጽቡቕን ልቦም ዝዓቕርዎ እዩ ኢሉ ኣሎ። ኣብኣ ቅኑዕ ትብል ነገር ኣላ። ዓቑሮሞ፣ ተረዲኦሞ ኣይኮኑን። ኣብ ቅኑዕን ጽቡቕን ልቦም ግን ዓቑሮሞ። ጽቡቕ ኣቀባብላ ተቐቢሎሞ ኣለዉ። ዘይተረድኦም ነገር ክህሉ ይኽእል እዩ። ግን እቲ ዘይተረድኦም ነገር ጽባሕ ክርድኦም እዩ እሞ፣ ናብ ጽባሕ ተብጽሖም ቅንዕና ግን ኣላቶም። ሓደ ካብኦም ሃዋርያት እዮም። ሕጂ ሓደ ካብቲ ጽቡቕ ምድሪ ሃዋርያት እዮም ኣብቲ ሰዓት። ኣብ ቅኑዕን ጽቡቕን ልቦም ይዓቕሩ ነይሮም። ኩሉ እቲ ጎይታና የሱስ ዝብሎም ዝነበረ ኣብ ሰዓቱ ኩሉ የስተውዕልዎ ነይሮም ማለት ኣይኮነን። እንታይ ደኣ ዘየስተውዕልዎ ተደኣ ነይሮም፣ እንታይ ደኣ እሞ ሕቶ ዘይተፈጥሮም እንተኢልና፣ ቅንዕና ስለ ዝነበሮም እዩ ሕቶ ዘይፍጠሮም። እንታይ ደኣ ገብሩ ነይሮም? ይዓቕርዎ። ንመዓስ? ኣብ ግዜኡ ክበርሃሎም። ኣብ ሰሰዓቱ ድማ ይበርሃሎም ነይሩ። ስለዚ እዚ ነገር እዚ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ፣ ናብ መንግስቲ ኣምላኽ ከቶ ኣይትኣትዉን ኢኹም ዝበሎም እውን ብቕንዕና እዮም ዓቑሮም ኣብ ልቦም። ሽዑ እቲ ብቕንዕና ዝተዓቑረ ንሱ ኸኣ እዩ ብትዕግስቲ ዝፈሪ። 30፣ 60፣ 100 ይፈሪ ኢልዎ። ብኸመይ ይፈሪ? እንታይ ፈርዮም ሕጂ ሃዋርያት እዚኣ ተቐቢሎም፣ እዛ ማቴዎስ ምዕራፍ 5 ጥቕሲ 20 ዘላ ተቐቢሎም እንታይ ፈርዮም? እተን ጎይታና የሱስ መለክዒ ዝገበረን ኩለን እሶም ዓዚዞም። ማለት ሓንቲ ካብአን ክንትንክፍ ኢና ሎሚ። ፈሪሳውያን ነተን ጽሑፋት እዮም ዝምርምሩ ነይሮም። ምንባብ ሓሊፎምሲ ይምርምርወን ነይሮም። ኣስምሩላ፣ ምንባብ ሓሊፎምሲ ይምርምርወን ነይሮም። መጽሓፍ ቅዱስና ክንበብ እንተ ዘይድለ ኣይምተጻሕፈን ነይሩ። ክንነቦ ምእንቲ ተጻሒፉ ኣሎ። ምስ ነበብናዮ ክንምርምሮ ንጅምር። ከይነበብናዮ ግን ክኾን ኣይክእልን እዩ። ስለዚ ፈሪሳውያን ግን ይነቡ ጥራይ ኣይኮኑን ነይሮም፣ ይምርምሩ እዮም ነይሮም። ናይ ዘለኣለም ህይወት በተን ጽሑፋት ትረኽቡ እናመሰለኩምሲ ንዓታተን ትምርምርወን ኣለኹም ኢሉ ንዓታተን ይምርምርወን ምዃኖም መስኪሩሎም ኣሎ። ኣብቲ እዚ ዝበለሉ እዋን ምናልባት ሃዋርያት እንኳን ክምርምርዎ ክነብዎ እውን ኣይርከቡን ነይሮም ክኾኑ ይኽእሉ እዮም። ኣብቲ ቤተ መቕደስ እናኸዱ ይሰምዑ ጥራይ፣ ሰንበተ ሰንበት እናኸዱ ይሰምዑ፣ እዚ ነይሮም ክኾኑ ይኽእሉ እዮም። ናብ ጎይታ ምስ መጹ ጎይታ ዝብሎም ዘሎ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ እዩ ዝብል ዘሎ። ኣብ ምንባብ ዘይነበሩ ናብ ምንባብ ክመጹ፣ ናብ ምንባብ መጺኦም ናብ ምምርማር እቲ ቅዱስ ጽሑፋት እውን ክኸዱ እዩ ዝብሎም ዘሎ። እሞ ደሓር ድሕሪ ትንሳኤኡ ራእዩ ሕጂ መጽዩ፣ እቲ ዝዓቆሮ ብልቦም መጽዩ። ድሕሪ ትንሳኤኡ ነተን ጽሑፋት ንዓታተን ከስተብህልወን ኣእምሮኦም ከፈተሎም። ሉቃስ ምዕራፍ 24 ካብ 43 ክሳብ 47 ኣብ ዘሎ ክፍሊ ጽሑፍ ንረኽቦ ኢና። እዚ እንታይ ኮይኖም? ነተን ጽሑፋት ከስተውዕልወን ኣእምሮኦም ከፈተሎም። ሕጂ ሪኹም ኣብ ፈሪሳውያን ዘየለ ነገር ኣብኦም መጽዩ። ፈሪሳውያን ይምርምሩ እዮም፣ ግን ዝተኸፍተሎም ነገር ኣይኮነን። እዚኣቶም ግን ዝተኸፍተሎም ናብ ምዃን ዓዚዞም። እዚ ጥራይ ኣይኮነን። እዞም ከም መግደፍ ሰንበተ ሰንበት ከይዶም ሰሚዖሞ ጥራይ ዝመጹ፣ ከም መግደፍ በሊዖም፣ መግደፍ ከይድካ ትበልዖ፣ ከምኡ ዝነበሩ፣ ደሓር ግን ዝነቡን ዝምርምሩን ናብ ምዃን ምምጽኦም ድማ ንርኢ ኢና። እዚ ኸኣ ካብ ዕለታት ሓደ ግዜ ምድሓን፣ ግዝረት ኣብ ምድሓን ወሳኒ ተራ ኣለዎ፣ ኣይፋል ተራ የብሉን፣ ተራ ኣለዎ፣ ተራ የብሉን ኢሎም ሃዋርያ ጳውሎስን ሲላስን በቲ ሓደ፣ በርናባስን በቲ ሓደ፣ እቶም ካብ ወገን ግዝረት ዝነበሩ ድማ በቲ ካልእ ምስ ተኸራኸሩ ናብ ሃዋርያት እዮም ከይዶም። ናብ መን? ናብቶም ጎይታና የሱስ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተ ዘይበዚሑ፣ ናብ መንግስቲ ኣምላኽ ኣይትኣትዉን ኢኹም ዝብል ቃል ዝተቐበሉ፣ ነዚ ቃል ምስ ህይወቶም ዘሕበሩ ናብኦም ከይዶም። ሃዋርያት እዚ ምስ ሰምዑ እንታይ ትብል? ክምርምሩ ተኣከቡ እያ ትብል እዛ ጽሕፍቲ። ግብረ ሃዋርያት ምዕራፍ 15 ኣብ ጥቕሲ 5ን 6ን ክትረኽብዎ ኢኹም። ክምርምሩ እዮም ተኣኪቦም እያ ትብል። እዚ ማለት እንታይ ማለት እዩ እንድሕር ኢልና፣ ሃዋርያት ቀሊል እዩ ነይሩ። ዘዕበዮም ስርዓት ግዝረት እዩ። ብግዝረት ኣብ ዝኣምን ሕብረተሰብ ውሽጢ እዮም ዓብዮም። ኣብኡ እዮም ተወሊዶም፣ ኣብኡ እዮም ዓብዮም፣ ናይዚ ሕብረተሰብ እዚ ፍረ እዮም። ስለዚ ብቐሊሉ ጸግዒ ናይ መን እዮም ክኾኑ ዝኽእሉ ነይሮም ድሕሪ ኢልና፣ ጸግዒ ናይቶም ግዝረት ኣብ ምድሓን ወሳኒ ተራ ኣለዎ ዝበሉ ናቶም እዮም ክኾኑ ዝኽእሉ ነይሮም። እዞም ሰባት እዚኣቶም ግን ካብ ኩሉ ነጻ ዝኾነ ኣተሓሳስባ፣ ነጻ ዝኾነ ኣመላኽታ ወኒኖም። እዚ ኣብ መን ዘየለ እዩ ብሩኻት? ኣብ ፈሪሳውያን ዘየለ እዩ። ኣብ ፈሪሳውያን ዘየለ። ፈሪሳውያን ናይቲ ዘዕበዮም፣ ናይ ኣቦኦም፣ ናይ ኣቦሓጎታቶም ናቱ ጸርቂ እዮም። ከረድኡኻ ከለዉ ነቲ ናቶም እዮም ከረድኡኻ ዝደልዩ እምበር ንዓኻ ክሰምዑኻ ኣይደልዩን እዮም። ምኽንያቱ ወገን ናይቲ ናቶም ወገን እዮም። ናይቲ ናቶም ወገን እዮም። ናይቲ ዘዕበዮም ስርዓት ናቱ ወገን እዮም። ናይቲ ተኾስኪሶምሉ ዝዓበዩ ሕጊ ናቱ ወገን እዮም። ስለዚ ከረድኡኻ ከለዉ ከረድኡኻ ጥራይ እዮም ክደልዩ እምበር ክርድኡኻ ኣይደልዩን እዮም። ትፈልጡ ዶ ክርክር ዝፍጠር ስለምንታይ ምዃኑ? ክርክር ኩሉ ግዜ ኣብ መንጎ ክልተ ነናቶም ጸርቂ ሒዞም ዝካትዑ እዩ ዝፍጠር ወይ ዝዘራረቡ እዩ ዝፍጠር። እንታይ እዩ እቲ ሓደ ናብቲ ናቱ እዩ ከምጽኣካ ዝደሊ ዘሎ፣ ንስኻ ናብቲ ናትካ ኢኻ ከተምጽኦ ትደሊ ዘለኻ ምስ ዝኸውን እዩ ክርክር ዝኸውን እምበር፣ እቲ ሓደ ዝከራኸር ንኣብነት፣ እቲ ሓደ ግን ነጻ ኣመላኽታ ሒዙ እንተ ደኣ እዛረብ ኣሎ፣ ርግጸኛ እየ ክርክር ኣይኮነን ዝኸውን እቲ ነገር፣ ምብህሃል እዩ ዝቕየር። ናብ ምብህሃል ገጹ እዩ ዝኸይድ፣ ናብ ክርክር ኣይከይድን እዩ። ስለዚ ሃዋርያት ጽድቆም ኣብዚ ግዜ እዚ ካብ ጽድቂ ጸሓፍትን ፈሪሳውያንን፣ ካብቲ ጎይታና የሱስ ንፈሪሳውያን መለክዒ ገይርዎም ዝነበረ፣ ካብኡ ሓሊፉ ስለ ተረኸበ፣ ሕጂ ፈሪሳውያን ናይ ሃዋርያት መለክዒ ዘይኮኑሉ ግዜ በጺሑ። ፈሪሳውያን ናይ ሃዋርያት ሞዴል ዘይኮኑሉ እዋን በጺሑ። ሃዋርያት ዓዚዞም ሕጂ። ክምርምሩ ተኣኪቦም። ጳውሎስ እንታይ ኢኻ ትብል ዘለኻ? ሰሚዖሞ። እስኻትኩም ከ እንታይ ኢኹም ትብሉ ዘለኹም? ሰሚዖሞ። ንኹሉ ሰሚዖም ሽዑ እቲ ናቶም ምርዳእ ናይ ግድን እዩ። ንሓደ ዛዕባ ኣመልኪትካ ሓንቲ ሓቂ እምበር ክልተ ሓቂ ክህሉ ስለ ዘይክእል፣ ናብ ሓደ ሓቂ ክዓልቡ ኣለዎም። ስለዚ እቲ ሃዋርያ ጳውሎስ ዝብሎ ዘሎ ንሱ ሓቂ ኮይኑ ረኺቦሞ። በቲ ግዜ ንሃዋርያ ጳውሎስ ናይ ሕብረት የማናይ ኢዶም ሂቦሞ። ርኢኹም? ኩሉ ግዜ ዝምርምር መን እዩ እንድሕር ኢልኩምኒ፣ ዋላ ኣብዚ ዓለም ክንርኢ ከለና፣ ሓንቲ ኣጻራይት ኮሚቴ ቆይማ ኣላ፣ ነዚ ጉዳይ ትምርምር ኮሚቴ ቆይማ ኣላ ክበሃል እንከሎ፣ ስለምንታይ እያ ትቐውም? ካብ ዝኾነ ይኹን ንሓንቲ ትካል እንድሕር ክምርምሩዋ ደልዮም፣ ከጽርይዋ ደልዮም፣ ክርእይዋ ደልዮም፣ ካብታ ትካል ዘይኮኑ፣ ብቐጥታ ይኹን ብተዘዋዋሪ ምስታ ትካል ምንም ምትእስሳር ዘይብሎም ሰባት እዮም ዝመርጹ። ስለምንታይ? እዚኣቶም ነጻ እዮም። ስለዚ ነጻ ኮይኖም እዮም ክርእይዎ ነቲ ጉዳይ ማለት እዩ። ስለዚ ዝምርምር መን እዩ ብዙሕ ግዜ እንድሕር ኢልና፣ ነጻ ዝኾነ ሰብ እዩ። መጽሓፍ ቅዱስና እንታይ ኢሉና? ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ዘይቀውም፣ ኣብ መንበር መላገጽቲ ዘይቅመጥ፣ ብሕጊ እግዚኣብሔር ኣምላኽና ዝፍሳህ፣ ነቲ ሕጉን ለይትን መዓልትን ዝመራምሮ ሰብሲ ብፁዕ እዩ ኢልዎ። ዝነቦ ብፁዕ ኣይኮነን ዝብል ዘሎ። ስለምንታይ? ክትነቦ ትኽእል ኢኻ። ናይቲ ናትካ ርድኢት፣ ናይቲ ናትካ ሃይማኖት ዝኾነ ይኹን ናቱ ጸግዒ ኾንካ ክትነቦ ስለ ትኽእል፣ እዚ ብፁዕ ኣይበሎን። ብፁዕ ግን መን እዩ? ዝመራምሮ። እንታይ ኮይኑ እዩ እሱ ብፁዕ ዝኾን ዘሎ ተኢልና፣ ክመራምር ከሎ፣ ናይቲ ናቱ ጸግዒ ኮይኑ ኣይኮነን ዝምርምር፣ ነጻ ኣተሓሳስባ ኮይኑ ራእይኡ ሓቂ ገይሩ እዩ ዝምርምር። ክምርምር ከሎ ሓደ ዝምርምር እኳ ሓደ ነገር ክረክብ ደልዩ እዩ ዝምርምር። ኣብዚ ዓለም ተመራመርቲ ሳይንቲስት ኣለዉ፣ ስነ ፍልጠታውያን። ክመራመሩ ከለዉ ግን ሓደ ሓድሽ ነገር ንኸምጽኡ እዮም ዝመራመሩ። ሓድሽ ነገር ከጨብጡና ማለት እዩ። ስለዚ ኣብቲ መንፈሳዊ ዓለም እውን ከምኡ እዩ። ክትርኢ ከለኻ መጽሓፍ ቅዱስ እንተ ደኣ ነጻ ኣመላኽታ ሃሊካ ብቐጥታ ምስ ጽሑፍ ኢኻ ትራኸብ። እሞ ሃዋርያት ድማ ዝወነንዎ ነገር እንተሎ እዚ እዩ። ቀላል ደረጃ ከይትመስለኩም፣ ክምርምሩ ምእካቦም ቀሊል እዩ ነይሩ ንዖም። ጸግዒ ናይ ሃይማኖቶም፣ ጸግዒ ናይቲ ዘዕበዮም ስርዓት እንተዝኾኑ፣ ጳውሎስ ተጋጊኻ ኣለኻ ክብልዎ ከሎ ቀሊል እዩ። ንሃዋርያ ጳውሎስ ኣብኡ ከሎ ከም መናፍቕ ክቆጽርዎ ቀሊል እዩ ነይሩ። ከምቲ ካልኦት ፈሪሳውያን ንሃዋርያ ጳውሎስ ዝቆጽርዎ ዝነበሩ ማለት እዩ። ከምኡ ክርእይዎ ቀሊል እዩ። ግን ጽድቆም እንደሞ ሕጂ ካብ ጽድቅቶም ንሃዋርያ ጳውሎስ ከም መናፍቕ ዝቆጽርዎ፣ ካብኦም እንደሞ እቲ ጽድቆም ዓዚዙ በዚሑ፣ ከምቲ ዝበሎ እንደሞ ኮይኑ። ስለ ዝኾነ ሕጂ ንሃዋርያ ጳውሎስ ከም መናፍቕ ኣይኮኑን ክርእይዎ ደልዮም። እንታይ ደኣ፣ እንታይ እዩ ዝብል ዘሎ እስኪ? ንዕኡ ጽቡቕ ገይሮም ሰሚዖሞ። ሽዑ ነቲ ጽሑፋት ናብ ምምርማር ከይዶም። ሽዑ እቲ ሃዋርያ ጳውሎስ ዝበሎ ሓቂ ኮይኑ ምስ ተረኽበ፣ እሶም እውን ርዒሞሞ ነዝስ ንሃዋርያ ጳውሎስ እውን ናይ ሕብረት የማናይ ኢዶም ሂቦሞ። ስለዚ እዚ ቃል እዚ፣ እዛ ማቴዎስ ምዕራፍ 5 ጥቕሲ 20 ዘሎ፣ ምስ ህይወቶም ስለ ዘሕበርዎ፣ ብቕንዕና ስለ ዝተቐበልዎ፣ ኣብ ጽቡቕ ልቦም ስለ ዝዓቖርዎ፣ ጽድቆም ኣብ ምዱብ ግዜ ካብ ጽድቂ ጸሓፍትን ፈሪሳውያንን ኣዝዩ ዝበዝሐ ኮይኑ። ኣዝዩ ዝበዝሐ ኮይኑ። ሎሚ እውን ንዓይን ንኣኻትኩምን ከምኡ እዩ። መን እዩ እቲ ንዕቆ ፈሪሳዊ? ኣለካ ዶ? ኣይትንዓቆ። ብገለ ሸነኹ ግዳ ናትካ ሞዴል ክኸውን ስለ ዝኽእል ኣስተብህሎ። ናትካ መለክዒ ክኸውን ስለ ዝኽእል ኣስተብህሎ። ብገለ ሸነኹስ ኣነ ከምኡ እንተኾይነ ይኣኽለኒ እትብለሉ ነገር ክህሉ ይኽእል እዩ እሞ ኣስተብህሎ። ምስ ረኸብካሉ ኣይትንዓቆ። ነቲ ፍሉይነት ዝረኸብካሉ፣ ዘድሊ ምዃኑ ዘስተብሃልካዮ፣ ብዕዘት እስኻ ኩኖ። ኪድ ናብኡ ገጽካ። ጎይታና የሱስ ኮነ ሃዋርያት ብኻልእ ሸነኽ ትሕትና እዩ ዝምህሮም ዘሎ። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ፣ ናብ መንግስቲ ኣምላኽ ኣይትኣትዉን ኢኹም ክብሎም ከሎ እኮ፣ ጽድቅኹምሲ እዩ ዝብሎም ዘሎ። ካብቶም ንስኻትኩም ክትሰብክሎም ናብኦም ዝልእኸኩም፣ ካብኦምሲ ክበዝሕ ኣለዎ እዩ ዝብሎም ዘሎ። ስለዚ ናብኦም ክለኣኹ ከለዉ፣ ከገልግልዎም ክኸዱ ከለዉ፣ ብዓይኒ ንዕቀት ኣይክጥምትዎምን እዮም ማለት እዩ። ብዓይኒ ትኹረት እዮም ክጥምትዎም፣ ከስተብህሉሎም እዮም። በየናይ እዩ ጽድቆም፣ ጽድቂ ዘለዎም ኮይኖምሲ ካብቲ ናቶም ናትና ክዓዝዝ ዝበሃል ዘሎ በየናይ ሸነኽ እዩ ክብሉ እዮም። ሪኢኹም? ንሕና ንሓደ ሰብ ወንጌል ክንምስክረሉ ከለና፣ ጨዋታት እንተኾይንና ንድንግጸሉ ጥራይ። ሰብ እዚ ክሳዕ ዘይኣመነስ ኣብ ሲኦል እኳ እዩ ዘሎ፣ ሕጂ እንተሞይቱስ በቃ ናብ ሲኦል ጥራይ፣ ናብ ሲኦል እኮ እዩ ክኸይድ ብዝብል ድንጋጸ ኢና ንነግሮ ንሕና። እዚ ድንጋጸ እዚ ኣሎና። ግን እሱ ጥራይ ኣይኮነን ተደልዩ ዘሎ። እንታይ ደኣ? እናመስከርካሉስ ብገለ ሸነኽ ግን ናትካ ኣብነት ክኸውን ከም ዝኽእል እንዳሓሰብካ፣ እስከ በየን ብኸምዚ ዓይነት ዓይኒ ክትሪኦ ምኽኣል እውን ኣሎ። ብገለ ሸነኽ ካባኻ ዝበልጸሉ ነገር ክህሉ ከም ዝኽእል ሓሲብካስ፣ ነቲ ካባኻ ዝበልጸሉ ዘሎ ነገር ንዕኡ ክትወስዶ ምድላይ፣ ክትቀድሖ ምድላይ፣ ክትነብሮ ምድላይ፣ ክትመሃሮ ምድላይ ዝበሃል ነገር ኣሎ። እዚኦም ተቐቢሎም ሃዋርያት። ነዚ ኸኣ እዩ እቲ ደሓር ዝመጸ ህይወቶም እናዓበየ ዝኸደ። ከይትስሕቱ፣ ብትሕትና ዘይመጸ ልዕልና ቀዋምነት የብሉን። ትሕትና ዝመሰረቱ ልዕልና ጸኒዑ ይነብር፣ እናዓዘዘ እኳ ደኣ ይዓዝዝ። እቶም ኣብ ከነኣን እተወልዱ ደቂ እስራኤል፣ እዚኣ ኣስተብህልዋ ኢኹም። እቶም ኣብ ከነኣን እተወልዱ ደቂ እስራኤል፣ በቃ ሓፍ ኢሎም ኣብ ከነኣን እዮም ኮፍ ኢሎም፣ ኣብኣ እዮም ተወሊዶም፣ ኣብኣ እዮም ኮፍ ኢሎም እሞ፣ ከምኡ ግን ኣይተደለየን። ከምቲ እቶም ኣቦታቶም እነ ኣቦና ያዕቆብ ኣብ ግብጺ ነይሮም ናብ ከነኣን ዝመጹ፣ ከምኡ እቶም ኣብ ከነኣን ተወልዱ ኸኣ ወሪዶም ናብ ግብጺ ደኣ ናብ ከነኣን ይደይቡ ተባህሉ። ዝሰምዕ እዝኒ ዘላቶ ይስማዕ። ኣብኡ ከለኻ ኮፍ ዝበልካዮ እንተሎ፣ ካብ ዕለታት ሓደ ግዜ ወሪድካ ክትድይቦ ምዃንካ ፍለጥ። ብታሕቲ እንተ ደኣ መጺኻዮ ግና፣ ኣብኡ ኮፍ ክትብል ኢኻ፣ ኣብቲ ላዕሊ፣ ኣብቲ በሪኽ። እዚ እዩ ጎይታና የሱስ ከኣ ንሃዋርያት፣ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተ ዘይበዝሐ ኢሉ፣ ክሰብኩሎም ክኸዱ ከለዉ፣ ንሕና እንዲና ንሰብከሎም ዘለና ኢሎም ልዕልና ከይስምዖም፣ ብገለ ሸነኽሲ ፈሪሳውያን ገለ ከም ዘላቶም፣ ብገለ ሞዴል ናቶም ከም ዝኾኑ ከስተብህሉ ገይርዎም። ሕጂ ናቶም መለክዒ ምስ ገበሮም፣ ሃዋርያት እንታይ ኮይኖም እዮም ክኸዱ? ትሕትና ኣብ ኣተሓሳስባ እዩ ዘሎ። ትሕትና ዓይነታዊ ኣተሓሳስባ እዩ። ኳሊቲ ዝኾነ ኣተሓሳስባ እዩ ትሕትና። ኣዝዩ፣ ኣዝዩ ዓይነታዊ ኣተሓሳስባ እዩ። ክብሪ ንኣምላኽ። ስለዚ እዚኣ ነገር እዚኣ እታ ዝወነንዋ ነገር እያ። ዓዚዞም ጸግዒ ናይ ዝኾነ ይኹን ከይኮኑ ዝምርምሩ ናብ ምዃን። ነተን ጽሑፋት ከስተብህሉ ኣእምሮኦም ተኸፊቱሎም እንድዩ፣ ሕጂ ክፈልጡ ጀሚሮም። ጸግዒ ናይ ዝኾነ ከይኮኑ ክምርምሩ ጀሚሮም። እቲ ሓቂ ኸኣ ክረኣዮም ዝኽእል ኮይና። ልክዕ ከምቲ ጎይታና የሱስ፣ ፈሪሳውያን እናተጻረርዎ፣ ንሱ ግን ንሃዋርያት መለክዒ ገይሩ ዘንበረሎም እምበር፣ በቲ ዝጻረርዎ ዓይኒ ጥራይ ዘይጠመቶም፣ ሃዋርያት እውን ልክዕ እንታይ ኮይኖም መስለኩም ደሓር? እቲ ካልእ ሕጊ ኩሉ በብሰንበቱ ኣብ ቤት ጸሎቶም ዝነብዎ ስለ ዝኾኑ፣ ነቲ ሙሴ ይሰብክዎ ስለ ዝኾኑ ሲ ኢሎም። ሕጂ ንሕና ነቶም ህዝቢ፣ ነቶም ደቀ መዛሙርቲ እዚ ነተን ክንብሎም ኣየድልየናን እዩ። ርኢኹም? እንታይ እዩ? ነቲ ናቶም ኣገልግሎት ኣምኑሉ ኣለዉ። ብኡ ሓሊፎም እንድዮም እዞም ህዝቢ እዚኦም መጺኦም። እቲ ንሳቶም ዝበልዎም ሽዑ ኢሎሞም ዝነበሩ ኢሎሞም ኣለዉ። ሕጂ ንሕና እሱ ክንብሎም ክንደግመሎም ኣየድልየናን እዩ። ርኢኹም? ንዕኡ ብምድጋም ግዜ ከጥፍኡ ኣይደለዩን። ክድገም ኣየድልን እዩ። እቲ እሶም ዝበልዎም እሶም ኢሎሞም ኣለዉ። ጽቡቕ። ሕጂ ካብኡ እንተተሓለዉ ደሓን ዝረኽቡሉ ኣርባዕተ ሕጋጋት ጥራይ ንሃቦም ኢሉ ያዕቆብ። ኣርባዕተ ሕጋጋት ኣብ ግብረ ሃዋርያት ምዕራፍ 15 ጥቕሲ 28 ዘለዋ ሂብዎም። በቃ። እቲ ካልእ ኸ? ዋ፣ እቲ ካልእ ደኣ ብኡ እንድዮም መጺኦም። ኣጽረዮሞም እዮም እቶም ፈሪሳውያን። ኢሂ፣ እንታይ ኢኻ ተቐቢልኩሞ? ዋ። ጸሓፍትን ፈሪሳውያንን ኣብ መንበር ሙሴ ተቐሚጦም ኣለዉ ኢሉና እንድዩ። ኣብ መንበር መላገጺ እኮ ኣይተቐመጡን፣ ኣብ መንበር ሙሴ እዮም ተቐሚጦም። ከምቲ ጎይታና ዝበለና እያ ተመልሶም። ርኢኹም? ስለዚ ጽድቆም ካብ ጽድቂ ጸሓፍትን ፈሪሳውያንን ኣዝዩ ዝበዝሐ ኮይኑ፣ ስለዚ መንግስቲ ኣምላኽ ከኣ ትምልከቶም ኮይና ማለት እዩ። ሎሚ ድማ ንዓይን ንዓኻትኩምን ከምኡ እዩ። ብሩኻተይ፣ ግዜኹም ሂብኩም ስለ ዝሰማዕኩምኒ ጎይታና የሱስ ኣዕዚዙ ይባርኽኩም። ብተመሳሳሊ ኣርእስቲ ኣብ ትመጽእ ዘላ ቀዳመይቲ መዓልቲ ናይታ ሰሙን ክሳብ ንራኸብ፣ ሰላም ኣምላኽ ምስ ኩላትና ይኹን። ሰላም ቀንየለይ።